ናይ ንጉስ ሰለሙን ፍርዲ ከዓለታት ሓደ መዓልቲ ንህብን ዝንብን ናይ ንጉስ መኽረጀልዮም ናብ ንጉስ ሰለሙን ከዱ ኣብቲ እዋን ንሱ ዝንብታት እውን ናይ ባዕሎም መራሒ ኾነ ንጉስ ነይሩዎም ንጉስ ጥራሕ ዘይኮነስ ፍሉይ ዝኾነ ናይ መዓር ዓይነት ይሰርሑ ነይሮም በሉ ብዝተተሓዘሎም ቆፀሮ መሰረት ናይ ዝንቢ ኾነ ናይ ንህቢ ተወከልቲ ካብ ዘምረትዎ መዓር እቲ ዝበለፀ ንንጉስ ሰለሙን ብገጸ በረከት ብምሓዝ ናብ ኢየሩሳሌም በረሩ ኣብቲ ናይ ንጉስ ቦታ ምስ በጽሑ ክልቲኦም ብሓደ ንጉስ ሆይ ጥበብካ ዝተፈለየን ዝረቐቐን ምዃኑ ካብ ኩሉ ንላዕሊ ናትና ናይ እንስሳ ቋንቋ ምፍላጥካ ሰሚዕና ነነባብራና ዝረድአና በተለይ ምስ ወዲ ሰብ ከመይ ክንነብር ዘለና ጥበብካ ተካፍለና ኢልና መጺና ኣለና በልዎ ንጉስ ሰለሙን እውን ምኽረይ ቅድሚ ምልጋሰይ ሓደ ትፍጽምዎ ትእዛዝ ኣሎ እዚ እውን ንስኻ ንህቢ ንንግስትኻ ንስኻ ዝንቢ ንንጉስካ ቀቲልኩም ንዑ ኢልዎም ክልቲኦም ካብ ጠቢብ ሰለሙን ዝተኣዘዝዎ ተቐቢሎም ናብ ዝነበሩሉ ተመለሱ ዝንቢ ንንጉሰይ ተቐቲለ ጠቢብ ሰለሙን ካብ ንህቢ ዝሓሸ ጥበብ ሂቡ ክሾመኒ ይኽእል ኢሉ ነቲ ንጉሱ ቀቲልዎ እናበረረ ናብ ጠቢብ ሰለሙን ከደሞ ንጉስ ሆይ ብዝኣዘዝካኒ መሰረት ንንጉሰይ ቀቲለ መጼ ኢሉ ብኹርዓት ይዛረብ ንጉስ ሰለሙን እውን ገጹ ኣሲሩ ከመይ ንመራሒኻ ሰብሳበይኻ ትቐትል ኣነ ዝኽትገብር ዝኣዘዝኩኻ ናይ ኣተሓሳስባኻ ብስለት ናይ ኣመለኻኽታኻ ጥልቀት ክምዝን ኢለየ ዝሃብኩኻ ፈተና ክትሓልፍ ዘይምኽኣልካ ይሓዝን ስለዚ ካብ ሎማዓንቲ ጀሚሩ ንስኻን ዘርእኻን ተረገምኩም ኢኹም ጽቡቕ ካብ ዝኾኑ ኩሉ ርሒቕኩም ኣብ ዝረሳኹም ኣብ ዝጨነውን ክኾኑ ይውዕልኹም በዚ ምኽንያት ካብ ዝሕዚ ጀሚሩ ሕማም ካብ ሰብ ናብ ሰብ ካብ እንስሳ ናብ ሰብ ንምሕልላት ይኾን ስራሕኩም በልሕዚ ካብ ጎነይ ርሓቕ በሎ ዝንቢ ካብ ንጉስ ሰለሙን ልክዕ ምስ ወፀ ንህቢ መፀ ንጉስ ሰለሙን እውን ንስኻስ ዝተኣዘዝካዮ ፈጺምካዶ በሎ ንህቢ እውን ንጉስ ሆይ ንእሽተን ክገልጽ ይፈቐደለይ ንመራሒተይ ሰብሳቢተይ ክቐትል ህሊናይ ኣይፈቐደለይን ንግስትና ተቐቲለ ናይ ንህቢ ሰራዊት ብዘይ ሰብሳቢ ስለ ዝቐሪ ክብተን እዩ መዓር ናይ ምስራሕ ጥበብና እውን ከቋርጽ እዩ ስለዚ ንህቢ ኩሉ ካብ ዝብተን ብታ ናይ ንግስቲ ፈንታ ኣነ ክሞት ፍቓደኛ እየ ክብል ረድአ ጠቢብ ሰለሙን እውን ክምስና በለ ዓጆኻ ንግስትኻ እውን ንስኻ እውን ኣይትሞቱን ካብ ለማዓንቲ ጀሚሩ ናይ ንህቢ ዘርኢ ዝተባረኸ ክኸውን እዩ ተምርትዎ መዓር እውን መድሓኒት ክኾን እዩ ዋላ ሰብ ተኾነ ንመዓሩ ክብል ንህቢ እናተኸናኸነ ክነብር እዩ ድሕሪ ምምራቑ ዘምፀሉ ገጸ በረከት ምስ ዓብዪ ምስጋና ተቐበለ ዝተቐበሎ ገጸ በረከት እውን ምስ ንግስቲ ኣዜብ ብምዃን ተቋደሱ ብሰላም እውን ናብ ዓዱ ፈነዎ ኣብዚ ቻናለይ ከቅርበልኩም እትደሊ መደባት ተሃልዩ ኣብ ናይ ኮሜንት መጽሐፍ ቦታ ክትሓድጉለይ ትኽእልኹም እንድሕር ሓድሽቲ ኮይንኩም ሳብስክራይብ ገርዎ ሼር ምግባር ከይትርስዑ